እዚ ድምጽ ራዲዮ ኤረና ኤረና ዕለታዊ ዜና ኣብዚ ዝሓለፈ ዋርሕ ምሕረት ተገይሩሎም ዝተባህሉ ሰበ ስልጣን ህወሓት ኣብ ሃገራዊ ዋዕላ ክሳተፉ እዮም ክብል ሚኒስትሪ ፍትሒ ኢትዮጵያ ገሊጹ። እቲ ሚኒስትሪ ነዚ መግለፂ ዝሃበ ባይተ ወከልቲ ህዝቢ ኢትዮጵያ ከም ሽበራውያን ዝሰሚዮም ውልቀ ሰባት ብዘይኣፍልጦና ካብ ቤት ማእሰርቲ ተፈንዮም ዝብል ጥርዓን ኣብ ዘቕረበሉ ምላሽ ንምሃብ ምዃኑ ካብቲ ሃገር ዝሰፈኖ ዜና ኣመልኪቱ። ፈደራላዊ መንግስቲ ኢትዮጵያ ካብ ማሕበረሰብ ዓለም ብዝተገብረሉ ፀቕጢ ሃገራዊ ዋዕላ ንምክያድ ኣብ ምሽብ ሻባብ ዝርከበሉ ዘሎ እዋን እቲ ቀንዲ ተቐናቓኒኡ ሕወሓት ዘቕረቦም ጠለባት እንተዘይተማሊኦም እቲ ሃገራዊ ዋዕላ ከይተጀመረ ፍሹል ከም ዝኸውን ብተደጋጋሚ ከፍልጥ ጸኒሑ እዩ። ኣብዚ ክልተ ዓመት ኣብ ቀይዲ ዝኣተዉ ሰበ ስልጣን ሕወሓት ብፈደራላዊ መንግስቲ ምሕረት ተገይርሎም ምስ ተባህለ ኣብ መንጎ ወከልቲ ህዝቢቲ መንግስቲ ናይ ኣረኣእያ ምግምማዕ ትራእየ እዩ። ገለ ኣባላት ባይቶ ንማዕከናት ዜና ብዝሃብዎ ቓል ብዓብላሊ ድምፂ ከም ሽበራውያን ዝገለፆም ውልቀ ሰባት እቲ ፈደራላዊ መንግስቲ ብናይ ገዛ ርእሱ ውሳኔና ጻኽሰዶም ንስልጣን ቲ ባይቶ ዘና እስዩ ክብሉ እዮም ተቃውሞኦም ዝገልጹ ዘለዉ። ሚኒስተር ፍትሒ ኢትዮጵያ ጊዶን ጢሞቴዎስ ንወከልቲ ህዝቢ ኣብ ዝሃቦ ምላሽ እቶም ኣባላት ሕወሓት ኣብቲ ዝመጽእ ዘሎ ሃገራዊ ዋዕላ ብቐጥታን ብተዘዋዋርን ክሳተፉ ስለ ዝኾኑ ካብ ቤት ማእሰርቲ ምውፅኦም ከም ምልክት ሰላም ክረአ ይግባእ ኢሉ ተጻብኦታት ደው ክብል ረድኤት ናብ ትግራይ ክኣቱ ኣብ ኢትዮጵያ ዘለዉ ናይ ወፃኢ ሓይልታት ክወፁ ዝብሉ ነጥብታት ገለ ካብቶም ሓይልታት ትግራይ ዘቕርብዎም ዘለዉ ቅድመ ኩነት እዮም። ማሕበረሰብ ሞያ ሱዳን ነቲ ብውድብ ሕቡራት ሃገራት ዝቕረበ እማመ ምቓም ናይ መሰጋገሪ ልፍንቲ ከም ዘይቅበሎ ብወግዒ ኣፍሊጡ። እቲ ማሕበር ኣብ ዘውፅኦ መግለፂ ውድብ ሕቡራት ሃገራት ነቲ ወታሃደራዊ ዕልዋ ዘካየደ ሓይሊ ክኹንን ዝግብኦ ኣብ ስልጣን ክቕፅል ባርኾት ምሃቡ ከም ዘቕጥዖ ገሊጹ። ሓይልን ናጽነትን ለውጥን ከምኡውን ሓይልታት ዴሞክራሲ ነቲ እማመ ንወታሃደራዊ ጉጅለ ዝወሓደ ስልጣን ስለ ዝህብ ተቐቢልናይ ኣለና ብምባል ምስ ተሓድሽ ዝቐውም ልፍንቲ ክሰርሑ ምዃኖም ኣፍሊጦም እዮም። ኣቐድም ኣቢሉ እቲ ብውድብ ሕቡራት ሃገራት ዝተማእከለ ጉጅለ ኣብ ዕለት 3 ለካቲት ኣብ ዘውፅኦ መግለፂ ምስ እስላማዊ ኮንግረስ ፓርቲ ዝርከቦም ካልኦት ሓያሎ ካብ ሓይልን ናጽነትን ለውጥን ዝተፈንጨሉ ኣካላት ይሰርሕ ምህላው ገሊጹ እዩ። እንተኾነ ማሕበረሰብ ሞያ ሱዳን ምስ ወታሃደራዊ ጉጅለን ምስቲ ብሓምዳን ዳግሎ ዝምራሕ ምልሻን ብሓባር ክሰርሕ ሲትረፍ ንዘተኳ ከም ዘይቀርብ ኣብ ዘውፅኦ መግለፂ ፍሊጡ። ሱዳን ኣትያቶ ካብ ዘላቅልውላው ትወፃሉ እንኮ መገዲ እቲ ወታሃደራዊ ዕልዋ ክብቅዕ ብሲቪላዊ ሓይሊ ዝምራሕ ሓድሽ ቅዋማዊ መሰጋገር መንግስቲ ምምስራት ጥራይ ምዃኑ ማሕበረሰብ ሞያ ሱዳን ይገልጽ። ሽግር ሶማል ዘብቅዕ ነታ ሃገር ጓል ኣንስተይቲ ምስ እትመርሐዩ ክትብል ሕፅይቲ ተወዳዳሪት ፕረዚደንት ፎዝያ የሱፍ ሓጅ ኣዳም ገሊጻ። እታ እንኮ ጓል ኣንስተይቲ ተወዳዳሪት ንማዕከን ዜና ኣናዶሉ ብዝሃበቶ ቓለ መጠየቕ ሶማል ካብ ውግእ ናብ ውግእ ብዘይ ዕረፍቲ ትሰጋገረሉ ዘላ ቀንዲ ምኽንያት ደቂ ተባዕትዮ ብዘርእይዎ ዘለዉ ናይ ኣነነት ርእሰ መትዕብባዩ ክትብል ገሊጻ። ፎዝያ የሱፍ ኣብ መግለፂያ ንህዝቢ ሶማል ዘድልዮ ዘሎ ናብ ሰላምን መረጋግዕን ዘሰጋግሮ መራሒ እዩ፣ ነዚ ተተግብር ከኣ ጓል ኣንስተይቲ ፕረዚደንት ምስ እትኸውን ኢላ። ኣብ ፕረዚደንታዊ ውድድር ዘለዉ ሓሰን ሼክ ማሕሙድን ሸሪፍ ሼክ ኣሕመድን ክልቲኦም ከም ፕረዚደንት ኣገልጊሎም እኳ እንተኾኑ ኣብዚ ምርጫ እዚ ከም መወዳድርታ ከም ዘይትርዮም እያ ትገልጽ። ምርጫ ላዕለዋይ ባይቶ ሶማል ኣብ ዝተኻየደሉ ካብ 54 መናብር እቲ 14 ንደቂ ኣንስትዮ ተሓዝኡ መንባሩ ዝዝከር እዩ። ፎዝያ የሱፍ ሓጅ ኣዳም ናይ ምኽትል ቀዳማይ ሚኒስተርን ሚኒስተር ጉዳያት ወፃን ስልጣን ብምሓዝ ኣብ ፖለቲካዊ ስልጣን ተሃገር ታሪክ መዝጊባያ። ክቡራት ሰማዕትና ናይ ሎም ዜና ኣብዚ ተዛዚሙኣሎ። እዚ ድምፂ ራድዮ ኤረና እዩ።